سلام تخاتاتلتي مراماويتي تو كامي لكم سلام كتكونوا ناي كل جزية تمنيت ايو انبار لو ما انت خاء كم تلمود منفساوي حتوتات حيزة مزي لكم تحتاتي حفتنا تمسكنية جميل ناس كانوا ودع حبيركم كتصنحنا بعد تملئ تسفأي إننا وحتوتات نخنبلكم أبستجاجنا يا خاء إن أرمكم كورات حواتي الشي حتى تتحفتنا تمسكن قدامي حتخي شوعت لك أنا ملاك تصبحلو من يوم زرزري بسم الله بول منفس قدوس هذا ملاك آمين بسم الله بول منفس قدوس هذا ملاك آمين بسم الله بول منفس قدوس هذا ملاك آمين قدوس ميكائيل قدوس جبريل قدوس رفائيل قدوس رابعيل قدوس فانيئيل قدوس ساقيل قدوس أفنين يبهالو قال هيوتي سمعنا እግዚአብሔር አምላክ ጸጋዬ ዝሕልኪ ክብርት ሓፍትና ተመስገን ካልኣይ ሕትኺ ኪዳን ሸውዓተ ኪዳናት ዝበሃሉ መን እዮም ዘርዝሪ ኪዳነ አዳም ኪዳነ ኖህ ኪዳነ መልእክተ ጻዲቅ መልእክተ ጻዲቅ ገበዝ መልከ ጻዲቅ ኪዳነ አብርሃም ኪዳነ ሙሴ ኪዳነ ዳዊት ኪዳነ ምህረት ይባላሉ بحقي قال هيوتي سمعنا እግዚአብሔር አምላክ ጸጋዬ ዝሕልኪ ተመስገን ሓፍተይ ሳልሳይ ሕትኺ ሸውዓተ ኣጽዋማት ዝበሃሉ መን እዮም ዘርዝሪ ዓብይ ጾም ናይ ሐዋርያት ጾም ናይ ፍልሰታ ጾም ጾመ ነቢያት ጾመ ጋህር ጾመ ነነዌ ጾመ ድህነት ይባላሉ قال هيوتي سمعنا እግዚአብሔር አምላክ ጸጋዬ ዝሕልኪ تمي حفتنا الشي رابعي حتونا حمشتك النوات مسكال زبهالو من يوم زرزري አላዶር ዳናት አደራ ሮዳስ ሳዶር ይባላሉ قال هيوتي سمعنا تمي حفتي حمشاي حتخي حمشته آئماد مسترات زبهالو زرزري ምስጢረ ስላሴ ምስጢረ ስጋዊ ምስጢረ ቁርባን ምስጢረ ትንሣኤ ሙታን ምስጢረ ጥምቀት ይባላሉ قال هيوتي سمعنا እግዚአብሔር አምላክ ጸጋዬ ዝሕልኪ ተመስገን ሓፍትና መዲስኪ የምኸ ኣነ ከዓ ሓተኪ ዓሰርተ ትእዛዛት ዝበሃሉ መን እዮም እሺ ክብርት ሓፍትና ካባይ ካብ እግዚአብሔር አምላክ ካወጻኢ ካልኦት ኣማልኽቲ ኣይተምልኽ ቀዳማይ ካልኣይ ናይ እግዚአብሔር አምላክ ስም ብኸንቱ ኣይተልዕል ሳልሳይ ሰንበት ኣኽብር ራብዓይ ኣቦኻን ኣድኻን ኣኽብር ሓሙሻይ ኣይትቕተል ሻድሻይ ኣይትዘሙ ሸውዓይ ኣይትስራቕ ሻሙናይ ብሓሶት ኣይትመስክር ታሽዓይ ናይ ሰብ ገንዘብ ኣይትመንህ ዓሰራይ ንበጻይካ ካብ ነፍስኻ ኣፍቅር ቃል ህይወት ይስማዕልና ማርያማዊት ሓፍትና ሓሙሽተ ናይ ሕጊ መጽሓፍቲ መን ይባሃሉ እሺ ሓሙሽተ ናይ ሕጊ መጽሓፍቲ ዝበሃሉ ኦሪት ዘፍጥረት ኦሪት ዘሌዋውያን ኦሪት ዘጸአት ኦሪት ዘኍልቍ ኦሪት ዘዳግም እዮም ቃል ህይወት ይስማዕልና ማርያማዊት ሓፍትና 12 ናይ ኣደና ቅድስት ድንግል ማርያም ኣስማት ፀውዒ እሺ 12 ናይ ኣዴና ቅድስት ድንግል ማርያም ኣስማት እሺ ቀዳማይ ወላዲተ ኣምላኽ ናይ ኣምላኽ ኣዶ ዘለዓለማዊት ድንግል ብርኽቲ ብጽእቲ ንግስቲ ናይ ኩሉ ናይ ዓለም ንግስቲ ኣዶ ናይ ኩሉ ሰብ ኣመላዲት ናይ ድሕነትና ናይ ኣምላኽ ኣዶ ሶልያና
ቅድስቲ እزي أخلني بزح يسمعتها بطلع دميتين إسران سمعتها لوانا أبزي أخلني እሺ ቃለ ሕይወት ይስማልና ማርያማዊት ሃፍትና በእግዚአብሔር ዝፍንፈኑ 7 ነገራት ጸውዒ እሺ ቀዳማይ ትዕቢተኛ ዓይኒ ካልኣይ ሓሳዊት መልሓስ ሳልሳይ ናይ ንጹህ ደም እተፈስስ ኢድ ራብዓይ ክፉእ ሓሳብ ዘፈልፍል ልቢ ሓምሻይ ናይ ክፉእ ነገር ናብ ክፉእ ነገር እትጎይ እግሪ ሻድሻይ ብሓሶት እትመስክር ሓሳዊት መልሓስ ሻውዓይ ከዓ ኣብ መንጎ ኣሕዋትን ጽልኢ ዝተክል እሺ ማርያማዊት ሃፍትና ቃለ ሕይወት ይስማልና ሒዝናዮም ዝቐረብና መንፈሳዊ ሕቶታት ነዚኦም ይመስሉ ነይሮም ካብ ንጅምር እስካዕ ነወድእ ዝተኸታተልኩምና ክብራት ኣሕዋቲ ክብረት ይሃበልና ካብ ዝተጋገናየ ደሞ ኣርሙና بخالي مدرس كان الرخب سلام እግዚአብሔር ምስ ኩላህና ይኹን ሰሰናይ ንዓኹም